سلامت عنا هولي قرات تملكتنا عب هلو خناتات حقرنا اللي دما كلنا قريبنا مس اكتيفيستن تا مغواتاي سوا مسلاتن ايت نغاسي بينا كاب حاجر امريكا واشنطن دي سي مسنا صنحت كغوريهم مسنا كتكتاتلو بخورنا حدكو انكو بسلام مصو ايت نغاسي يغني لي وران يو حسابي كغفل عدل سلاحو صبوح استي كاب هلو خناتات كلنا نجمر مو كم زفلت ኣብ ትግራይ ኣብ ዝሓለፉ ዓመታት ዝነበሩ ኩናት ወፂኡ ድሕሪ ሰላም ወይ ድሕሪ ስምምዕ ሰላም ፕሪቶሪያ ኣብ ግዜያዊ ምሕደራ ተጣይሹ ኣብ ከይዲ ዳግመ ህንፀት ትግራይ ይኹን ኣብቲ ከባቢ ሰላም ንምውሓስ ዝተፈላለዩ ንጥፈታት እናተኻይዱ ፀኒሖም እዮም بستوستنا ملكعون كوجزنا جزء لو تنام صاي نسل استي قم دياسبورا عفتي كلل وحس له خنا سلام لك عسل في اللايت دياسبورا تهزي خمت نريو زلنا خند تزع كل من قصاص عيرن مو لمتايو عفتي لمحت كل لون زين قصاص زولو وهب تريتون له خلي دما تهزبي هذه السلام رخيبو بسلام كحسن لمعات كدبسن كخيل له سلازخنا في اللاي دياسبورا زمع على حد مستمهلاو نطفتو بعاويو تثبيت يكبر لمو استخدم دياسبورا ون استحكم تحلق كم اكتيفيست ون على ملعن عم نقرح هاي قد كبر له دياسبورا بحفشه ناتخاون ريتو حويسو قالت تبلنا نواحا كبل اسم تملكت تقل ايتا نقاسي كمسقنا كافوت نعدمنا اخير خاص للترخب خامالتي اللي غني اللي ياو تناي تقراي ونتات كان مجمريا جميرو انا حزي كافت اكتيفيست زخوينا لسرح مس ايتوبياويان وغنات خوينا طورنت لي تقراوي يقوم لي طقمو ياو قد حزي تفلالي ميدياتات قريبنا لو بتقالنا من قدي مچم زي ነገር زي كيمص سعيرنا ግን በአጠቃላይ ትግራዋይ ጥራይ ከሆነ ሐበሻ ወይ በአጠቃላይ በተለይ ትግርኛ ስፒክ ልናገር ህብረተሰብ ንባዕሉ ልጠቅሞ ነገር በደንብ ጽሪ ልፈልጥ አይመሰለኒ ብውሕዳት ለሆኑ ኤሊት ወይ ምሁራትና ባህልቲ ባቶም እናተታለለ ናብ ብዙሕ ጉዳታ ኣትዩሎ ተለይኾን ጽቡቕ ነይሩ ኦልሬዲ ኮይኑ ስለለኾነ ካብ ከመይ ጌርና ንውፃእ ልብል ብናይ ተሓሳስባታ እዩ መጀመርያ ስሕተትካ ክትኣምን ኣለካ መጀመርያ ስሕተት ኣብዚ እናተሳሒትና ኣብዛ ተሳሒትና ያላ ከይድገም እንታይ ክንገብር ኣለና ኢልካ ተቐንዕና እዚ ሸፈጥ ሕዚ ለምሳሌ ኣነ ለይ ይሰማምዐሉ ብግለይ ትግራይ ህዝብ ከጥፍኡ መጽዮም ኢና ተኻላኺልና ሃይማኖትካ ኮስዱ ነታትካ ወይ ኣሕዋትካ ደፍሩ እዮም ልመፁ እኒኡ ተኸቢብካ ኢኻ እናተባሃለ 17 ዓመት መቸም ናትግራይ ህዝቢ ርእሱ ከየቐንዕ ዝተፈላለየ ፕሮፓጋንዳ ተመነሰይለ ብኡታት ገይሮም ለትግራዋይ ሓያል የለይ ለትግራዋይ ተዋጋኢ የለይ ንሕና ቀጥታ ብለያና ይኾን ዓይነት እዚ ነቶም ውሕዳት ላዕሊ ለለዉ ኣብቲ ስልጣን ለለዉ ይጠቂምዎም ነቲ ህዝቢ ግን ከምቲ ንሪኦ ኣለና ካብ ሓደ ገዛ 5 ካብ ሓደ ገዛ 3 2 ለይሰኣነ ቤተሰብ የለይ ካብዚ ንክንወፅእ መጀመርያ እቲ ስሕተትና ክንኣምን ይግባእ ንምንታይ ናብዛ ነገር እዚ ኣቲና ልብል ብስለ በቐንዕና ንባዕልና ክንምልስ ይግባእ እዚ ሸፈጣት ስኡልካ እናሸፈጥካ ወይ ለለ ምክንያት ሃብኻ እንድሕር ተብሎ ኮይንካ ከምቲ ሕማምካ ተሓብእ እሞ መድሓኒት ከም ዘይተግንየሉ መንገዲ ኣብ ዕኔና ማለት ስለዚ ዋንኡ ስሕተትና ኣሚንና ካብታ ስሕተትና ከመይ ጌርና ንውፃእ ልብል ብቐንዕና እዩ ክኽየድ ልግብኦ ባህላ እየ ንህዝቢ ትግራይ ካብ ጦርነት ናብ ጦርነት ካብ ጦርነት ናብ ጦርነት ኣብ በቢ 10 ዓመቱ ጦርነት እዩ ኣሎ ደቁ ይግብር ቆልዓ ተወዲዱስ ናብ ምሁሮ ናብ ሳይንስ ናብ ምርምር ናብ ዓለም ለኻዊ ዝኾነ ፍልጠታት ሒዙስ بفلتو تواداديرو صبقنا وراك نبر كمرعى كولد
ከይኮነት ሓሳብ ለሎ ትቆልዓ በቃ ተዋጊኡ ቢሉ ጦርነት ገይሩስ በቃ ጀግና ተጋዳላይ ገለ ክበሃል እዩ ሕዚ ትሹም ረኢት ፕሮፓጋንዳ ከመይ ገይሩ ህፃውንቲ እውን ብጣዕሚ ኣእምሮም ቀይርዎም ማለት እዩ ስለዚ ካብዚ ኸታ ኢና ንርባሕ ህዝቢ እንታይ ይርባሕ ልብል ነገር ምንም ነገር የለን እቶም ብሰበት ስልጣን ግን ስልጣን ዝሓዙ ሰባት ግን እድሚኦም እናሕውሕሎም ኣሎ ለምሳሌ ሕዚ ብዙሓት መናእሰያት ህፃውንቲ 14 15 ትሞቱ ኣለዉ ደቂ 70 ዓመት ደቂ 60 ዓመት በሊዖም ሪኦም ዓለም ኣብ ስልጣን ዝፀንሑ ሃብቲ ለጠራቐሙ ንሳቶም ግን ኣትሊስት ሂወቶም ኣድሒኖም ኣለዉ ስለዚ እዚ ኩሉ ዝኸድናዮ መንገዲስ ኣብ ምንታይ ኢና ተሳሒትና ዝብል ነገር ካብ መጀመሪኡ ክረአ ይግባእ እየ ባህላ እየ ካብ በተለይ ሕወሓት ዝበሃል ድርጅት ካብ ልምስረተሉ ጀሚሩ ፀረ ትግራዋይ ባዕሉ ፀረ ኢትዮጵያ እዩ እቶም መሰራርቱ ኢለ ኣካይዱ ኩሉ ነገሩ በቃ እስካብ ሕዚ ሰብ ይሰምዐናይ ነይሩ ያው ካብ ቀደም ጀሚርና ንነገር ነርና ግን በቃ ኢሞሽን ስለለሎ ብቲ ፕሮፓጋንዳ ለለው ኣይሰምዐካይ በቃ ያው ባንዳ ወይ ገለመለ ትበሃል ግን ዝኾነ ኮይኑ ያው ሕዚ ይርእዎ ኣሎ ሕዚ ኸ ካብቲ ስሕተት ተማሂሩስ ክወፅስ ይምክርሎ ዶ ተበልካለ ኣነ ይሪኦ ኣለኹ ይሱ ኣብ ተጋሩ ይሪኦ ኣለኹ በተለይ ኣብቲ ኤሊት በቃ ምክንያት ሽድሽተ ዓዲ ኮይነን ከምዚ ገይረናና ኤምሬት መፅያ ድሮን መፅያ ጦርነት እንድሕር ጀሚርካዮ ባዕሎም እዮም ጀሚሮም ለምሳሌ ሕዚ ሰብ ኣብ ፌስቡክ ሕዚ ብዙሕ ዝከራኸሩ ሓደ ሰብ ኖ እዚ ሕሸት እዩ ቲፔሌፍ የጀመረቶ ገለ ልባል እኒኦ ብመስረጃ እኒኦ ማስረጃ ቪድዮ ዝተቐድሐ እኒኦ ዋላ ናይዞም ዓዲ ናይ ኣሜሪካ ሰበስልጣን እውን ኣሚኖም እዮም ያው ነቲ መከላከያ ምስ ተወቃዒ እቲ ጦርነት ተጀሚሩ ጦርነት እንድሕር ተጀሚሩ ለለ ድሮን ኣይተምፅእ ዘይተምፅእ ዝበሃለሉ መንገዲ የለይ መጀመርያ ላይ ምጅማር እዩ ብሰላም ከምቲ ፕሪቶሪያ ከይዶም ብሰላም ዝወድእዎ ከምኡ ገይሮም ክውድእዎ ምኽኣሉ ነይሮም ዋላ ንምንታይ 3-4 ዓመት ካብዚ ኩላ ሂወት ካብ ንስእል ተነጋጊርካ ዋላ 2 ዓመት ይውሰድ 3 ዓመት ይውሰድ ዲስካሽን ላገበርካ ብዝተኻለ መንገዲ ተቀራረበ እንካይ ሃባ እዩ ዲስካሽን ትገብር ተለኻ ትብል ተለኻ ዊን ዊን ማለት ስኻለት ስዕር 50 ተሓደ ሳይድ ለ50 ወይ 60 ይወስድ 4 ወስድ ከም ኩነታት ጅግንነትስ ትግራዋይ በይኑ ጅግና ኮይኑ ኢልካ ሕዚ ዝስኢሉ ልብና ታእሽም ክገብረና ይኽእል ይኾን ግን ወዲ ሰብ ማንም ክውለድ ተሎ ጀግና ኮይኑ ዝውለድ ሰብ የለይ ካብ ተፈጥሮ ግን ካብዚ ናብራ እዚ ዝነብር ወይ ግፍዒ እንድሕር እዩ ካብዚ ግፍዒ እዚ ንርኢ በቃ ዋላ ተሞት ክሕሸኒ ኢልካ ኢኻ ጀግና ትኾን ዳሓረ ማለት እዩ ስለዚ ሓደ ትግራዋይ ከብዙ ነገር ክወፅእ እንድሕር ደልዩ ዘረኝነት ደው ከብል ኣለዎ ዘረኝነት ማለት በቃ ምግላል ፀላእትና ልብል ቋንቋ ንባዕልና እዩ ሕማቕ ዋላ ፀላእ ኣለኒ ኢልካ እንድሕር ኩሉ ሻዕ ነፃ ኮይንካ ክትሓስቢ ነፃ ኮይንካ ክትንቀሳቀስ ኣይትኽእል እዩ ስለዚ ኣብዚታት ሽኳ ኢትዮጵያውያንስ ኣፍሪካውያን ሱዳን ሶማሊ ኩሉ ኣብ ከባቢና ዘለዉ هم ሰባት እዮም ጎረባብትና እዮም ብቅንዕና ንሰላም ክንፅዕር ኣለና ምስ ኩሉ ተኣታቲርካ ምንባር ይለድሊ ኣለበለዚያ ስቁልና ተጋሩ ትግራይ ኢልካስታይ ከም ልመፅእ ምንም እዚ ካብዚ ናይ ዝሕዝን 21 ክፍለ ዘመን ልምጥን ኣተሓሳስባ ኣይኮነይ ስለዚ እዚ ኣተሓሳስባ እዚ ማይንድ ሴት እዩ ክቅየር ዘለዎ እቲ ማይንድ ሴት ድሕር ተቐይሩ ኩሉ ነገር ቀሊል ይልኾን حدث يو خلاي بقى ستيل حزي تو اللي تللوجن بقى بسألة خم تخببة يو مايندو أتحسسه بسألة تخبيبة يل بالنجار ديو سألة إن حتى تخبيبة يتبل خوين خا كل شعب تتكك خا نوع على خالة سلامة تنوري دقور بيت خالة سلامة تلي مالتي سلازي كاوزي كوت سلوه تتجراوي خلاي تو دياسبورا قد محزي عوي يقدر تجاويتو يافتو تورنت نكباس هساونتي زخلاك موتلو እንዳውም ካብ ለሕዝነካ ነገር ኣብዚ ጦርነት ጊዜ ላተኻይደ ወሎ ኣከባቢ ኣትዮም ናብ ደሴ ገለመለ ትበፅሑ ተለዉ በቃ ኣብዚታት ህፃውንቲ ደም እናተኸፈለ የኡ ተበፂሑ እቲ ደም ልፈስስሎ ግን እቲ ሰብ እየስተውዑለይ እቲ ዳያስፖራ ለሎ እዚ ላጨፈረ ኢልሓደር ነይሩ ናይ ደስታ ማለት እዩ ወራስ እቲ ደስታ ከመይ ኢሉ ከም ልመፀ ክንደይ ሰብ ከም ልሞተ ክንደይ ቆልዓ ማለት ደቅ ኖታት ደቅ ኣሕዋት ወይ ሰኡት ኣብኡ ክንደይ ከም ተሰውአ
نازي لحقوس يخوني لشفر لي خوني أرسبرسنا لا ينا أرسبرسنا تورنت سلال خونة بنوري أوش عتو هات نيرو موسى جنزب لن حدا ما خلته ما تخل سلسلة لا توالى معت بليونات واسيو تلوث جنزب لا حز جيتا وردا خمل ناقر له أبيهم دعتي في التي يلبالو سلزي تناي دياسبورا I wish قدمي 1,000,000 مدفوع حاسيو تلخدلو نيرو حاسيو لا نحوحات لا أي بزمن قد زي سيد اللي حزبنا يتودولنا نبرتنا هم زي تقولوا مسخول يتباسنا إلو كده كمعدوم ناتقبا مسو يلعب دام موسيقهم يعودوا نيرو من توشت للون سلازي أفت دياسبورا حزي من البات ጸጥ ኢሉ ለሎ ታይ መስልካ ከምዚ ሾክ ኮይኑ እዩ ምክንያቱ ደንጊጽ እዩ ለሎ ዝደንጋጸታ እዩ ትግራዋይ ስዕሮ የለይ ሰዓሪ በቃ ምስካ መጨረሻ ገለመደ ሕጽ ፍሉያት ሰባት ይኮን ናይ ተጋሩ ናይ እግዚአብሔር ፍጡር ሁሉ ሓደ እዩ هم ኢልካ እንድሕር ተኣምን ሰብ እዩ ኢልካ እንድሕር ተኣምን ኮንካ ዘረኝነት ነካ ማለት እዩ ምግላይነት ነካ ማለት እዩ ኣብ ትግራይ ለሳት አተሓሳስባሳ ትግራይ ለ ከፍያ ትብል አይተቀሪ ማለት እዩ ولا بعلى خاب تجارو تكون تلو هم عينت زي البلد حرة السبي زي جنا أيو زي قلنا حرة الهون خات خالة خالة أفتاوش خالة زي أحزي نوع على خالة صبوا هوني مالت نتجارو لصبوا هوني سلزي أو زيتات لب غيرنا حزي تداس براري نمخته يلو لواسو سبات كموتو يلو لواسو جنزة حزي واسو تلخاي جزء يكفي لني حزي هم تعنتو له الخايو ناي بتميت الموتو تجاروني وياه እርዳታ እናተሰረቀ ማዕት ነገር ማዕ ነገር ይልግበር እዚ ሕዝብ ተጀመረ ይኾነ ጸኒሑ እዩ ግን ኢንተሌክቹዋል ወይ ለለ ተማሂረ ማለት ተሐቃ ምንጋር ማለት ተሐቃ ውፂኻ ሓደ ትድመሮ ክልተ እያ ትኾን ኢልካ እንድሕር ከፍ ለይ ተብላ ኮይንካ ወይ አፓርትመንት ተዋሂቡካ ወይ መሬት ከውስዱለይ ገለመለ እንድሕር ትብል ኮይንካ እዚ ናማን ነፃ ኢንተሌክቹዋል ነፃነት ልስምዐካ ወይ ለለ ትክክለኛ ዝኾነ ምሁር የማል ብቁዐይ ይመስለኒ ስለዚ ዳያስፖራ ቁሩ ሃይ ታበዝሕዎ ነይሩ ሕዚ መቸም ኣብ ሾክ ይለሎ ኣብ ድንጋፀ ይለሎ ካብቲ ድንጋፀ ወፂኡ ምናልባት ነቲ ሕብረተሰብ ልሕግዝ ካብዙ ናይ ጦርነት ኣዙሪት ናይ ጦርነት ኣተሓሳስባ ወፂኡ ናብ ልምዓት ሰብ ኮ ክነብር ኣለዎ ሰብስ ክነብር ይልውለድ ክሞት እኮ ይውለድ ይስልካ በቃ ላተወለደስ ልጦርነት እሞ ልውሕዳት ሰባት ክበሃል ማለት እዩ ኣብዛ 17 ዓመት ኣብ ስልጣን ፌደራሊ ዓዲ ምስ ሓዙ እኮ ምንም ኣብ ትግራይ እንታይ ተሰሪሓ ትበልካ በቲ 17 ዓመት ዝተወሰኑ ውሕዳት ሃፍቲሞም ክኾኑ ይኽእሉ እዮም ገንዘቦም ወፃኢ ደቆሞም ይሂሮም እዮም ወደየ ሓላፊ ይስተሕዘ ጦርነት ልሞተ ስለዚ ሕብረተሰብ ከነቃሕ ኣለዎ እየ ልብል ካብዚ ንክንወፅእ እቲ ዳያስፖራ ለ ምናልባት ካብዚ ድንጋፀ ወፂኡ ሕብረተሰብና ከመይ ጌርና ንሕግዞ ካብ ድሕሪ ሕዚ ኸ ናብ ጦርነት ለይንኣተሉ መንገዲ ኸ ከመይ እዩ ኢሉ ሓሲቡ ተነጋጊሩ ናይ ሓሳብ ኣፈላላይ ለለ ንዓዲ ልዕብስ እዩ ሓሳብ ኣፈላላይ ተሃሊካ ሕዚ ናይ ሕወሓት እኒኦ ወይ ድማ ተጋሩ እኒኦ ግን ናይ ሕወሓት ኣተሓሳስባ እንድሕር ለይ ተቐበል መጀመርያ ኢዲቱ ይበሃል ነርካ ቀደም ማለት እዩ ካብኡ ለለ ናብ ኢሃፓ እዩ እዚ ኢልካ በቃ ከም ፀርፊ ይውሰድ ነይሩ ካብኡ ናብ ደርጊ ኢኻ ይብሉካ ካብኡ ለለ ቅንጅት ታሽሙ ተብል ተሎ ቅንጅት ኢኻ ትበሃል ምስ ኤርትራ ጦርነት ኣለ ሻዕብያ ኢኻ ስኻ ትበሃል እዚ ሕዚ ሽማት ለሓደ ሰብ ከመይ ገይሩ እዩ ክሽከሞ ዝኽእል ማለት እዩ ስለዚ ካብዚ ተሓሳስባ እዚ ክንወፅእ ኣለና ከመይ ጌርና ሕብረተሰብና ንጠቅም ልብል ልበለፀ ሓሳብ ልግነኮ ተኸራኺርካ ተነጋጊርካ ትብል ተለካ እቲ ልበለፀ ሓሳብ ትወስድ ማለት እዩ ስለዚ እቲ ናይ ተፈለየ ሓሳብ ንሕናስ ልክዕ በቃ ሓንቲ ዓይነት ተተሓሳስባ ተጋርኾም ንሓስብ ጌርካ ምውሳድ እዚ ይጎዲና ባይዘወይ ሓደ ኣይውሽ ኣብቲ ጦርነት ግዜ ኣይ እዚ ጦርነት እዚ ቅረየና በዛኻቱም ሕደጉ ልብል ኣይተሰምዐይ ማለት እዩ ኢግኖር ተገይሩ ወይ ባንዳ ተባሂሉ ለበል ተገይሩሎ ማለት እዩ ስለዚ ናብዚ ኩሉ ዓዳ ለኣተናሉ ሎ ብዙ ናና ሓሳብ ኣፈላላይለ
من الوقت مالتي بقى ناي حساب زي المسلني ناي خاخة مثلا ولا ناي لي تأتات حساب تخونه منغو نخد ولا مጨረሻው ወይ ለለት ህዝብ ይፈርድ ማለት እና ህዝብ ልቀርብ ተኮይኑ ስለዚህ ናይ ሓሳስ ኣተሓሳስባ ፍልሊ ለምቕባል ማለት እዩ እዚ እዩ ሕዚ እቲ ዲያስፖራ ኣሜሪካ ለምሳሌ ሕዚ ያው ፍጹም የሆነ ብዙሕ ጉድለታት ለለው ዓዲ እዩ ግን አትሊስት ብሰላማዊ ብልኾነ መንገዲ ኩሉ ነገር ይውዳእ መንግስት ትቕየር ተሎ ተወሰኑ ዋላ ይኹኑ ክልተ ፓርቲታት ይኹኑ ዓብሊሎም እዮም ኣብዚ ዓዲ ለትኽክል ይኾነ ግን አትሊስት ደመ ይፈሲ መረፃት ግበር ተሎ ሓደ መንግስቲ መፅኡ ይትከኦ ማለት እዩ ናይ ነፃነት ናይ ምፅሓፍ ናይ ምንጋር ብመጠኑ እኒኦ ሕዚ ኣብ ትግራይ ክትዓቢ ትኽእለ ናይ ዝተሓሳስባ እዚ ብሰላማ ከይኾነስ በቃ ብነፃነት ክሓስብ ትሰብ ወደቅና ብነፃነት ክሓስቡ ኢና ክንገብር ለና እሱ እዩ ዓብዪ ኣስተዋፅኦ ክህብ ልኽእል ምክንያቱ ኣተሓሳስባ እንድሕር ስኢልካ ሒዝካዮ ኣብ ሓንቲ ቦታ ተኮይንካ ግን ያው ዘሴም ኩሉ ገደል ተኣቲ ተሎላ ገደል ተኣቲ ማለት እዩ ተኸቲልካ ስለዚ ዲያስፖራ ብዙሕ ኣስተዋፅኦ ክህብ ይኽእል እዩ ተምሃሩ ኣብቲ ዩኒቨርሲታት እናኸዱ ከምሩ ክእሉ እዮም ብኢኮኖሚ ዝሓሸ እዩ ኣዋፂኾምቱ ንመኸተለ ኣዋፅኦ ንሓገዝ ዝተቸገሩ ይኹኑ ንፕሮጀክት ይኹን ንብዙሕ ነገር ክገብር ይኽእል እዩ ዓቕሚ እኒአዎ እዩ ግን ተሓባቢሩ ኣብ ሓደ ተኣሽሙ ክገብር ይግብኦ እየ ልብል ሆፕፉሊ መቸም ናብ ልቡ ምለስ እዩ ኢለ ተስፋ ይገብር መቸም ካብዚ 1.4 ሚልዮን ኣወዲእኻ ካብዚ ላይ ይመሃር እንድሕር ሃልዩ እንድዒ ፍላይ ሕዚ ግዜያዊ ምሕደራ ካብ ዝፀየሽ ፀኒሕ ኣሎ ልዕሊ 6 ወርሒ ፀኒሕ እዩ ካብኡ ላዕሊ እውን እዩ ሕዚ ኣብቲ ግዜያዊ ምሕደራ ኮይንካ ኣብቲ ዳግም ምልሰት ወይም ዳግም ዕብየት ትግራይ ኣብ ምንቅስቃስ ነቲ ግዜያዊ ምሕደራ ምሕጋዝ ሓደ ኣካል ምንቅስቃስ ዕብየት ትግራይ ክኸውን ኣሎ ዝብል ርእቶ ኣሎ ብፍላይ ዲያስፖራ ኣብዚ እውን ህዝቢ እውን ኣብቲ መጀመርያ እውን ከም ዝገለፅክዎ ኣካል ወይም ኣብ ጎኒ ግዜያዊ ምሕደራ ምዃን ኣካል ጎኒ ዕብየት ትግራይ ምዃኑ ኣሚኑ ኣብ ምንጣፍ ህዝቢ እውን ክነጥፍ ክኽእል ኣለዎ እቲ ዲያስፖራ ማለት እዩ ብምንታይ ክኾን ይኽእል ኣብ ዝተገድኡ ማሕበረሰብ ክህልዩ ይኽእሉ ካልኦት ብስነ ልቦና እውን ዝተገድኡ ክህልዩ ይኽእሉ ጠወርቲ ዝተኣኑ ኣቦታት ኣዴታት ክህልዩ ይኽእሉ ኣብዚ ኣብ ምሕጋዝ ርእይ ግደ ዘለዎ ከማን ብላዕሊ እቲ ዲያስፖራ ክኾን ኣሎ ኢሉ ድማ ሰብ ሃፍቲ እውን ግደኦም ክዋፅኡ ኣለዎም ዝብል ሓሳብ ኣሎ ኣብዚ ዲያስፖራ እንታይ ዓይነት ተሳትፎ ምንቅስቃስ ትሪኢ ኣለካ እንታይ ትዕዝብቲ ኣለካ እስካብ ሕዚ ለሎ ተመሲልካ ካብቱ ሒዝናዮ ልመፃና ባህሊ ማይንድ ሴት ንእሽተይ ዝተስተኻኸለ ይኮነ ገና ኣይ ቲንክ ንእሽተይ ተወሰነ ግዜ ክወስድ እዩ ኢለ ኢለ ሓስብ ንምንታይ መስለካ ሕዚ ለገና ኣይነቕሐ ኢሉ ኣሎ ማለት ኣይነቕሐ ኢነሴንስ ቱ ዓንቶ ደልኽዎ ስሕተቱ እንታይ ምዃኑ ፈሊጡስ ናብ ማን ክምለስ እየ እዚ የለካ ጌር ስለዝገበርና ኢና ካብዚ የፅሕና ኣለና ልምልስ ገና ብደንቢ የበለ ኢሉ ኣሎ እቲ ናይ ፖለቲካ ኣካይዳና ለ ፀላኢ ፈታዊ እዩ በቃ ወይ ምሳየ ኢኻ ናይ ሓሳብ ተለሒስካ ፀላየ ኢኻ ዓይነት ጌርካ ምውሳድ እኒኦ ካብዚ ለክንላቐቕ ኣለና ነቲ ግዜያዊ ምምሕድዳር ምሕጋዝ ብሓሳባት ለክትሕግዝ ትኽእል ሓሳብ እዩ እኮ ትዋና ተመሲልካ ሃፍቲ ይኮነ ሃፍቲ ለምፅሕ ብሓሳብ እዩ ናይ ሓሳብ ብልፀት بحساب بليس خات قلنا لها تهفت لك متسخليو تسرار حالة كستخاخل خليو نامنا ورو لك اللي يمل سلو من قد اللي قن من قد خا بنسألنا حدا نتو حبرة سو نسألنا كتو يقبايو خلاي نايب على خاطقمي سلطان محز مالت نهزب مقلقاليو نهزب مقلقالي خان بي هفت هزب سخات قلقالي خونها سلازم قد ما حزب نغرة خونتات طريقة يقن بقى تهزبي إلى قلقل داهم تهزبس دارقان نبرتهم يخوينو خالي أنا يقرتا قبر اللي يقن هزب بعلوسي خافتهم أدي سوالة تروحوا فوقات يخونوا دقلوا صووا وقنزب
ካው ሓዲስ ህዝብ ለስ ባዕሉስ ከም ንብረት እዮም ገይሮሞ በቃ ኣብ ደለይዎ ተዋጋ ይብልዎ ኣብ ደለይዎ ያው ሰላም ይፈጥሩ ማለት እዩ ስለዚ እዚ ክቅየር ኣለዎ ጠቅላላቱ ናይ ሕወሓት ተሓሳስባስ ኣብ ብዙሕ ሕብረተሰብ ለኣትዩ ደኾነ ዋላ ኣነ ብተዓዘኹ ሕዝታ ምስልካስ ትፔልፍ ዋላ እናተቃወሙ ትፔልፍ ዝገበሮ ግን ተሓሳቡ ግን ኣይሓደጉወይ ስለዚ ትፔልፍ መፀ ሳቶም ከዱስ ምንም ለውጥ የውሊ ማለት እዩ ኣተሓሳስባናስ ክንቅይር ኣለና የድለኹ ናብ ዓንቶ ከምቶ ዓንቶ ደልኹም ህፃውንትስ ናብ ናይ ጦርነት ኣተሓሳስባ ኣያታትካ እኮ ተጋዲሎም እዮም ለለ ብጣዕሚ ዝሕዝን ዋላ ባዕሉ ብሄራዊ መዝሙርና ትግራይ እንታይ እዩ ጦርነት ህይወት የለይ ማለት እዩ እዚ ግን ነቲ ሰብ እዩ ነቲ ህዝቢ እዩ እምበይን እቶም ማማሓደርቲ ይኮነ እንቶም ህፃውንቲ እዩ እዚ ተለዓለ ልበልና ካብ ሞይትካ ተብል ስንና ፀላትናይ ከምዚ ይኹን ደምናይ ዕፅምትና ሕርጭ ይኹን ግዛዕ ምዛዕ እዚ ሕዚ ንቆልዑ ምምሃር ማለት ካብዚ እዩ ልጅምር እንታይ ኢና ነምህር ኣለና ትግራዋይ ክነብር የውሊ ድዩ ትግራዋይ ፍትሐ ይደሊ ድዩ ትግራዋይ ከፍትመ ይደሊ ድዩ ትግራዋይ ተመርዒ ወሊዱ ክኸብደ ይደሊ ድዩ እንታይ ዓይነት ማለት ትባህል እኮ ብጣዕሚ እዩ ተባላሽሉ ኣሎ እና ኣብቲ ግዜያዊ ምምሕድዳር ብሓሳብ ምርዳእ ባዕሉ ዓብዪ ነገር እዩ ካልኣይ ሕዝታይ እኒኦም ምግብታት ልሪኦ ለለኹ ልዕዘቦ ለለኹ ኣብቲ ግዜያዊ ምምሕድዳሪ ኣብቲ ናይ ቲፒኤልኤፍ መራሕቲ ወይ ቅድሚ ሕዚ መራሕቲ ነበሩ ኣብ መንጎኦም ምፍሕፋሕ ኣሎ ያው ይፈሓፍሑ ኣለዉ ሆፕፉሊ እቲ ግዜያዊ ምምሕድዳር ክስዕር ስዒሩ ያው ናተሓሳስባ ናይ ቲፒኤልኤፍ ኣተሓሳስባ ኢሉ ኣለዎም ክልቲኦም ግን ካብ ክልተ ሸይጣን ተለሓደ ለሓሸ እስቲ ንሪኦ ኣብ ትግራይ እውን ኣካል ኢትዮጵያ ምስ ምዃና ኣብ ሃገራዊ ረብሓ ዝጥምቱ ወይ ሃገራዊ ዛዕባታት ግድኣ ክትዋፃእ ብፍላይ ኣብ ትግራይ ዝርከቡ ኩሎም መራሕቲ ወይ ኣብ ፖለቲካ ዝነጥፉ እውን ከም ሃገር ክሓስቡን ትግራይ ጠቅላላ ካብቲ ዝነበረቶ ፀበባ ተናጊፋ ልክዕ ከም ካልኦት ኢትዮጵያውያን ተሳታፊት ፖለቲካዊ ካልኦት ዛዕባ ዝሃገርን ክትኮን ንዝብ ኣድላይ እሞ ፖለቲካዊ ዛዕባ ዝኾኑ ካልኦት ዝምልከቶም ሲቪክ ማሕበራት ብውልቆም ዝንቀሳቀሱ ምሁራን ዲያስፖራታት ይምልከተን እዩ ዝብሉ ኣብ ትግራይ ኩሎም ሓበራዊ ተሳትፎ ይምልከተን ጉዳይ ትግራይ ዝብል ኣድላይ ምስ ምዃኑ ኣብዚ ከንታይ ርአዮ ከለ ብፍላይ ኣብ ተሳትፎነት ሃገራዊ ኣብ ሃገራዊ ረብሓ ዝምልከቱ ምክያስ ያ ብጣዕሚ ፅቡቕ ጥያቄ እዩ ንምንታይ መስለካ እዚ እዩ ናይና ተጋሩ ኩሉ ሻዕ ናብ ዘይኮነ ለእትየና ኣሎ ሓደ ካብ ታሪክና እናወፃና ቁሩብ ብቲ ያው 19 ምውቃሰ ይምሰለን በይ በቲ ናይ ሕወሓት ዝገብሮ ፕሮፓጋንዳ ሕብረተሰብ እናተታለለ ምንም ጥቕሚ ብለይግነየሉ ብለይተጠቐመሉ ያው ነቶም ውሑዳት መራሕቲ ክበሃል ብዙሕ ነገር ናይ ታሪክ ምዝባዕ እኒኦ ናይ ቅርስታት ናይ ምሕላይ ኣሎ ለምሳሌ ሕዚ ኣብዚ ሕዚ ሰሙን ዝካየድ ኣሎ ናይ ዳርጃ ተብርሃ ናብ ካሊእ ምቕያር ኣብዚ ዓዲ ዝኾነት ኦም ዋላ ንእሽተይ ምንም ተኣሽሙ ለይትረብሕ ከም ታሪካዊት ገይሮም ሙዜ የቕርብዎ እዮም ስለዚ ታሪክ ምትዝባዕ ማለት እንታይ ማለት እዩ ወለድና ንኢትዮጵያ ብዙሕ ኣስተዋፅኦ ገይሮም እዮም ብዙሕ ተጋሩ ለምሳሌ ኣብዚ ናይ ቀረባ ግዜ እኳ ናይ ሶማልያ ጦርነት ሶማልያ ኢትዮጵያ መዓት ኢንክሉዲንግ ማይ ካብ ቤተሰበይ ከይዶም ኣብ ሶማሊ ተዋጊኦም ዓድና ትረኸያ ኢሎም እዮም ምክንያቱ ትግራይ ሰሜን ያለላ እስካብ ናይ ኢትዮጵያ ግዛኣት እስካብ ዝኾነ ናይ ወፃኢ ፀላእ ስለ ዝመፀ ተባሂሉ እዩ ኩሉ ብዙሕ ግዜ ውግእ ዝግበር ነይሩ ካብቱ ኣብ ኢትዮጵያይ ኣብ ካልኦት ዓድታት ዝተገበረ በተለይ ሳቶም መፅኦም ብዝተንኮይዎ ጦርነታት ካታብ 26 ዳርጋ 22 ኣብ ትግራይ ተገይሩ ስለዚ ንኢትዮጵያውነቱስ ካብ ትግራዋይ ሰንተር ዝኾነ ካብ ትግራዋይ ኢትዮጵያዊ ካብ ምዃን ካሊእ ዝፈልጦ ነገር የለይ
ኢብን እንትና መጀመርያ ወያነ ለምሳሌ ሕዚ እቲ መጀመርያ ወያነ ብናይ ሓረስቶት ማዕበል ኣብዚ እንቅስቃሴ ትግበር ተሎ ሓንቲ ልወልዋ ባንዴራና ባንዴራ ኢትዮጵያ ሃይማኖትና እዚ ኢሎም ለሎ ናይ ኢትዮጵያውነቶም ብምኽሓድ ከይኾነ ኣብቲ ኢትዮጵያውነቱ ግን ናይ ምምሕድዳር ምምሕያሽ እዮም ትጥያቐ ይነበረ ናይ ዝሕዚ ለሎ ብጣዕሚ ኣብዚ ናይ ሕወሓት ግዜ በቃ ኢትዮጵያ ከመይ ጌራ ከም ትፈርስ ባዕዳውያን ሕወሓት መሳርሒ ብምግባር ትለል ነበረና ኣብ ኢትዮጵያ ግደ ትግራዋይ ርእሱ ኣቕኒዑ ኾሪዑ ዝኸደሉ ነበረ ብታሪክ ወለዱ ብኢትዮጵያውነቱ ወላ ይሃልዎ ይሃልዎ ኾሪዑ ዝኸድ እዩ ነይሩ ምንም ዓይነት ጥርጣሬ ነበረ ግን ብምዕራባውያን ዝግበር ለለ ሓደ መልእኽቲ ኣሕዋትና ለይተረድእዎ ነገር ክህሊ ክእል እዩ ኢትዮጵያ ከመይ ጌርና ኢና ንብትና ዝብል ነገር ምክንያቱ ካብ ቅድሚ ሕዚ ቅኝ ግዛት ተገዚኣ ይትፈልጢ ኣይንብርከኺ ባህል እትያ ካብ ኣፍሪካ ካብ ሓንቲ ዓዲ ስለ ዝኾነት ከመይ ጌርካ ክትዳኸም ከም ትኽእል ብደንቢ ተሓሲቡሉ ተፀኒዑ ሳይኮሎጂስትስ ይኹኑ ብሶሽዮሎጂስት ብደንቢ ተፀኒዑ ተገበረ እዩ እዚ እውን ሕወሓት ኣምፂኡ በቃ ንትግራዋይ ዘይጠቅም ግን ምዕራባውያን ዝጠቅም ንባዕሎም ለስልጣን ለፅንሕ ብዙሕ ግዜ ብዙሕ ዳርጋ 50 ዓመት ክኾን ኢሉ ማለት እዩ ታሪክ ክብረዝ ማለት እዩ እዚ ለምሳሌ ትሪኦ ኣለካ ካብ ባንዴራ ጀሚሩ እቲ ባንዴራ ስሑ እዚ ምስ ትግራዋይስ እንታይ ልታሕዝኒእዎ ኣይርደኒ ናይ ሕወሓት ባንዴራ ማለት እየ ማለሊት ኮሙኒስት ነይሮም እታ ባንዴራ ሒዞም መፅኦም ስቲል እቲ ባንዴራ እዚ እዩ ናይኻ ኢሎም ሂቦም ኣለዉ እቲ ህዝቢ ግን ምስ ታሪኹ ምስ ባህሊ ምስ ታሽሙስ ምንም ደጋነ ነገር ኣለዎ ኢለ ይሓስብ እዩ እና ኢትዮጵያውነት ትግራዋይ ሰንተር እዩ በቃ ጀማ ናይ ኢትዮጵያ ካብዚ እናፈንገጥና ታሪክ እናኻሓድና ብልኸድና ቁፅሪ ግን ንተጋሩ ያው ትንሪኦ ኣለና እዩ almost close to 50 years ሕወሓት ዝበሃል ትግራይ መሓዳዲሩ ኢንክሉዲን 27 ኣብ ኢትዮጵያ ጠቕላላ መሓዳዲሩ ኢትዮጵያውነት ክነግስ ድዩ ገይሩ ወይስ ኢትዮጵያውነት እናሓቐቐ ክኸይዱስ በቃ ኦሮሞነት ኣምሓራነት ወይ ትግራውነት ጥራይ ክዕንብብ እዩ ገይርዎ ቅድሚ ሕዚ ናይ ሓደ ክስተኻኸል ዝግባእ መብትታት ክህሊ ይኽእል እዩ እሱ ግን ኣብ ኢትዮጵያውነት ኮይንካ ክትገብሮ ትኽእል ኢኻ ለምሳሌ ኣብዚ ዓዲ ኣሜሪካ ለካ ኣለኹ ናይ ካብ ኩሉ ዓለም ዝመፀ ህዝቢ ዝቕመጠ ዓዲ እያ ንትግራዋይ ተባሂሉ ዝወሃብ መብቲ የለይ ለምሓራይ ተባሂሉ ወይ ህንዲ ተባሂሉ ወይ ኮሎምቢያ ተባሂሉ ወይ ብራዚል ተባሂሉ ዝወሃብ መብቲ የለይ መብቲ ንኩሉ ይወሃብ እዚ ከም ድሌቱ ይጥቀመሉ ማለት እዩ ናይ ትግራይ ባህሊ ክገብር እየ እንድሕር ኢሉ ናይ ትግራይ ትምህርቲ ቤት ክኸፍት እየ ተኢሉ ይኸፍት እንድሕር ዕዳጋ ግንዩ ማለት እዩ ስለዚ ናብዚ ናብ መጀመርያ ብሰብሰብ በቃ ሰብ ክንውለት ኣለናስ ቋንቋ ይነበረናይ ሃይማኖት ይነበረናይ ትውለት ኣለካ ወዲያውኑ ጀስት ሰብ ኢኻ ካብኡ ትኽስተን ማለት እዩ ትኽስተን 40 መዓልቲ ገለ ዝበሃል እዚ ምስ ተወለድካ ድሕሪኡ ዝመፅእ እዩ ቋንቋ ዝተወለድካ ድሕሪኡ ዝመፅእ እዩ ኩሉ ነገር መጀመርያ ግን ትውለት ኣለካ ሰብ ኢኻ በቃ እዚ ዲኤንኤ ተቢልካ ኦሮሞ ዲኻ ኣምሓራይ ዲኻ ኦሮሞ ሶማሌ ዲኻ ምንም ክትፍለጥ ትኽእል ሰብ ይኾንካ ስለዚ መጀመርያ ን21 ክፍለ ዘመን ልምጥን እንታይ እዩ ብሰብ ምሕሳብ በቃ እንታይ ዝበሃል እኒኦ እዞም ዓድልውልዎ ቲንክ ግሎባሊ ኣክት ሎካሊ ብዓለም ኣተሓሳስብካ ዓለማዊ ይኹን ትስራሕካ ግን ካብ ሎካል ዋላ ትጅምር ካብ ኣከባቢካ ትጅምር ትኽእል ኢኻ ዝብል ማለት እዩ ስለዚ ብኢትዮጵያውነትና እዚ ታሪክ እዚ ንደቅና ለክነምህሮም ዝግበአና እዩ እምበይ ሃገር ክኾን እየ ክግንፀል እየ ተተገፀለ ዓድስታ እየ ነግንየን ኢልካ ምጥያቕ ለየድልኮ እዩ ስለተገንፀልካ ይኮነ መብቲ ዝመፅእ 27 ዓመት ተጋሩ ገዚኦምና ለምሳሌ ብኻሊለ ተገዚኦ ይፈልጢ ባይዘወይ ትግራዋይ ልበዝሕ ግዜ ብ150 ዓመት ዝኮን ብተጋሩ እዩ ያው ዋላ ደርጊ ተመፀለ ተጋሩ እዩ ልሾም ሃይለ ስላሴ ተጋሩ እዮም ልሾሙ ነይሮም ማንም መፅኡ ልገዘአና የለይ ስለዚ ኣምሓራ ፀላእየ ገለ እዚ ንብሎ ነገር ኣብ ፅልኢ ተኣሽሙ ምሕዳር ዝባዕሉ ተኣምሮኻ ንባዕልናስ ጥዕና ለየኮነ ኣብዚ ክስተኻኸል ኣለዎ ብኢትዮጵያውነትና ለ ብዙሕ ነገር ክንገብሮ ንኽእል ነገር ኣሎ ብሓደ ተሓባቢርና
ማንም ትግራዋይ ማንም ኢትዮጵያዊ የትም ኣብ ኢትዮጵያ መሬት ኸይዱ ሰሪሑ ክበልዕ ክነብር እዚኣ ምግባር ነይሩ እዩ ብሃይለ ስላሴ ግዜ ሕዚ ያው ልጎደለ ነገር ዋላ ይሃልዎ እምበይ የትም ኸይድኻ ሸቂልካ ትመፅእ ዋላ ጅማ ኸይዱ ቡናኡ ኣርዩ ገለመለ ገይሩ ቤተሰቡ ይሕግዝ ትግራዋይ ኸስኻ ንምንታይ መፃኻ ገለ ልብል ይነበረ ዘናይ ብቋንቋ ምክላል መነምፅዎ ለትግራይ ንቃለሲና ልበሉ እዮም ታ ብቋንቋ ምክላል ኸለ ትግራዋይ ጠቒማቶ ዶ ከም ትረአናዮ ምንም ዝጠቕሞ ነገር የለይ ምክንያቱ ትግራይ ሕዚ ለምሳሌ ወይ ትግራይ ለልሚዖም ብታሽሙ ተልገርዎ ለምሳሌ ኣብዚ 27 ዓመት ብዙሕ ነገር ክስራሕ ይኽእል ነይሩ እዩ ብምግቢ ኳስ ካብ እርዳታ ክንወፅእ ካብ ዘሪኻዮ ለይበቁል ናይ ኣሜሪካ ስንዳይ ካብ ምቕባል ምወፃና ነርና ሕዚ ትሪኦ ኣለኻ ብዝና ሕዚ ግዜ ኣብ ኣፋር ልወቀሎ ስንዳይ ኣብ ሶማሌ ልበቀለሎ ስንዳይ ኣብ ትግራይ ካብ ሶማሌ ካብ ኣፋር ዝሓመቐ መሬት ይኾነ ኢለ ኣለዋ ስለዚ በዓልና ንኽእለሉ መንገዲ ካብ እቶም ምዕራባውያን መብዛሕትኡ እርስ በርስና ከምዚ ክንጋጨ ኢና ኣብ ብደንብ ተፃሓፈ እዩ ልነግረካ ኣለኹ እዚ ስኢሉ ንብሎ ኣይኮንኩም ማስረጃ ለለዎ እዩ ብሄር ለብሄረሰብ ናብ በጋጭኻ በቃ ተረጋግዐት ዓዲ ከይትኾን በተለይ ኣብቲ ሕዚ ዝፀሓፍዎ ኣሜሪካዊ ዝፀሓፎ በተለይ ድሕሪ ሃይለ ስላሴ ማለት ድሕሪ ኣፄ ሃይለ ስላሴ ኢትዮጵያ ተረጋግዐት ዓዲ ክትኾን የብላ እዩ እንድሕሪ ቀይሕ ባሕሪ ክንቋፃፀር ደሊና ኢትዮጵያ ክትረጋግዕ የብላ እዩ እዚ ለለታ እዩ ምስ ኣሕዋትና ኣምሓሩ ምባእስ ሕዚ ለኣና ተጋሩስታ ይጠቕመና ምስ ኦሮሞ ይኹን ምስ ካሊእ ይኹን ምስ ኢትዮጵያዊ ተሓባቢርና ናይ ምኻድ ብሓደ ናይ ምዕባይ መብቲ ለድሊ ተኾይኑ ዝጎደለ ነገር ተሃልዩለ ብሰላማዊ መንገዲ ክጥይቕ ይከኣል እዩ ስለዚ ላውዚታት ናብ ኣእምሮና ተመሊስና እዚ ግንፀልየ ሃገር ክኾን እየ ስእልካ ጥራሕ ተኣሽሙኸስ ሕዚ ለምሳሌ ኤርትራ ነፃ ኮይና ዓዲ ኮይና ዓዲ እያ እኒኣ ሕዚ እንታይ ግን እዮም ኤርትራውያን ኣነ ሕዚ ብግሊ ሕብረተሰብ የብለካ ኣለኹ እቶም መራሕቲ ከይኾኑ ሕብረተሰብ እንታይ ጥቕሚ ግን ሕዚ ተገንፂሉ እንታይ እዩ ኮይኑ እንዳውም ኣብ ኢትዮጵያ መፅኦም ብሳቶም እዮም ሃፋቶም ነይሮም መቐለ ከይቀረየ ዕብዕብ ዝበላ ኢንስቲቱሽን ዕብዕብ ዝበላ ሃፍቲ ለለወን ሆቴል ይኹን ግዛዕ ይኹንስ ኤርትራውያን እዮም ነይሮም መቐለ ዝባዕሉ ኣነ ካብ ዝፈልጦ ማለት እዩ ስለዚ ብደውለ ብዙሕ ግዜ ሃፋትም ንሳቶም እዮም ናይ መካኒክ ይኹን ናይ ሆቴል ይኹን ናይ ገለ ስለዚ እንታይ ማለት እየ ካብኣቶም ክንምሃር ይግባአና ተጋሩ ለኢለ እየ ስለዚ ብኢትዮጵያውነትና ኣቢልና ብሓደ ማዕርነት ኣብ ኢትዮጵያ ንኩልና ተሓቁፍ ኢትዮጵያ ኣብ ምስራሕ ግደና ንጫወት እቲ ግደና ለለ ብጥይት ኣይኮነ ሕዚ ዘመኑ ዝሓለፉ 21 ክፍለ ዘመን ብጥይት ያው ሓደ መቸም ኣብቴብቴ ይሰኣኒ ግን በአጠቃላይ በተሐሰብ ከፍ ኢልካ ብምንግጋር ወይ ፓርቲ መስሪትካ ብምውድዳር ብዝኾነ መንገዲ ብሰላማዊ መንገዲስ ክፍፀም ይኽእል እዩ ኢለ ሓስብ ስለዚ ኣብዚ ተጋሩ ኩልና ግዴናስ ክንብለና ታሪክለስ ብደንብስቲ ንርአዮ ስኡል ካለየ ነበረያ ነበረ ተለይ ገበርና ለይኾነ ሕዚ ዩቲዩብ ተባሂሉ ወይ ዝኾነ ነገር ገንዘብ መተኣራሪ ተባሂሉ ዝግበር ህዝብናስ ኣይነወድእ ህዝብና ኣብ ልምዓት ጥራይ ኣብ ናይ ሳይንስ ምርቓቕ ደቅና ኣብኡ ክበፅሑ ንደልየሉ መንገዲ ክህሊ ብሰላም እንገብረሉ መንገዲስ ክህልዎ ኢለ ሓስብ ኢትዮጵያውነታ ምንም ለጠራጠር ነገር የውሊ ብዙሓት መዋናበድቲ ኢንክሉዲንግ መምህር ገብረ ኺዳን ገለ ዝበሃሉ ሓደ በቃ ንእሽተይ መርዝታት ደብርዮም ኣለዉ እቲ መርዚ እሱ ግን ኣራሪኻ ናብ ጥዕና ልመልስ ኢትዮጵያውነትና ምንም ኣነ ትግራዋይ ካብ ኢትዮጵያ ተፈልያ ይትፈልጥ ይጠቕላሉ እዚ ለይነበረ ታሪክ ምንም ተሸፈንካዮ ተበልካዮ ምንም ክኾን ለይኽእል ነገር እዩ ስለዚ ከመይ ጌርና ብማዕርነት ኣብ ኢትዮጵያ ንሳተፍ ከመይ ጌርና ናይ ፖለቲካና ንማዕራሪ ኣብኡ እዩ ትጥያቐል ኣሎ ኣብ ትግራይ ለለን ባዕሉ ናይ ዲሞክራቲክ ዝኾነ ኢንስቲቱሽን ተቋማት ኣብ ትግራይ እንድሕር ለየለው ያው ተመልሶ እንታይ ይልበሃል በቃ ሓፂርካዮ ስላብ ጭቃ ምእታይ ማለት እዩ ተመሊስካ ምንም ትርጉም የውሊ ኣብኡ እዩ ክስራሕ ዝግበኦ እቲ ዓብዪ ነገር ፍትሒ ከግኒ ማንም ሰብ ተጠያቕነት ክህሊ ልዚታት ኢንስቲቱሽን እዮም ተኣሽሙ ዝገብርዎ ኢንስቲቱሽን ማለት ለምሳሌ ናይ ፍትሒ ተቋም ብትኽክል ናብ ማን
بقى قنعات لخونو بدن بتماهيرهم قنعات لخونو داينو اندحرقني خا أقابي هيك خلو سيستم دحر تساخيو كاب أياك تجمر للوا سيو تحسنا لخونا كان بي حنتو ود مصت حنتو ود خدت منم ترجم يولي أفتو نايتو قامات بيلدينج أو إنا كنسرح لقبنا تسوله بنسأنت كحاسب بنسأنت كنقد بنسأنت كنبر بقى خمسة ود سبس من باريو تو زغاير لها قعد ما سلام كتنورو ليو سلازي زيتات لا إليت بدلت مهورية لبل أو زيتات تلحاسوا له لبل مس إثيوبياوያን ወገናትና ለ ትለጥፋ ናዩ ጥፋት ይቅርታ ማለ ምንም ታሽሙ ይኾነ ሓጢያት ይኾነ እንዳውም ቅርባሃልነት አይመስለካል በህብረተሰብ ደረጃ ጽቡቅ እዩ ቶም ኤሊት የመጥፈዮ ህዝብ ለጥፎ ነገር የለይ ግን ይቅርታ ለምሳሌ ለሕዝን ለመከላከያ ዘሁላ አንበጣ ላበረረው ዒሉ ጋቢዝኻ ሸሊምኻ ብለይቱ ተሓርደሉ መንገዲ እዚ ሕዝብ ጸሊም ታሪክ እዩ ለተጋሩ ሕማቅ ታሪክ እዩ ወላ ውሑዳት ሰባት ይጎርዎ ስለዚ አይ ቲንክ ፖለቲካ ሕሸት ማለት ይመስለኒ ፖለቲካ ጥበብ እዩ ኦፍ ኮርስ ግን ጥበብ ለለ ብቅንዕና ለለዎ ህዝብ ካል ጠቅመሉ ለአኻል ተጥቀም ትመርሕ መራሕቲ ክትቆም ከይኾነስ ህዝብ ካል ተጥቀመሉስ ታዩ ኢልኻ ምድላይ እዩ ለድሊ ስለዚ ምስ ኢትዮጵያውያን ወገናትና ኮይና ተሓባቢርና ብሰላም ንነብረሉ አየትም ዓዲ ኸይድና ለ بصبغ نرأيلو كون اللواء of course أبز الله حلف طورنت قلو أو حماق بخماق تاركيو لا أنا صبوا إخواني جن كم حاش خليو وزي لا ساعتها نان رح تقبلنا أيو نا صبونا قال خن خدنا اللي لا حس طبعا استدعاء أقراوي من سبب كمو أقراوي دعوانا كاو بكونوا حالة أفضل بحري أمه لا إثيوبيا على النخاوي يكون فتراوي حكي صغيرة من داو أفضل بحري من السنة قانون نزيد ما تقاتلي بخمي كخوني نزل مهران على النخاوي حكي زلوا إثيوبيا يعني كل متصاتفهم زي زعوا غيرهم مقصالي ولا سهل زلنا نقول يتكبر ነገር ግን ከዚህ ከም አጀንዳ ሒዝና ንፈጻሊ ክንሰርሖም ዝግበአና ነገራት እናጥረና ብምኻድ ንፍጻሚ ትውልዲ ኢትዮጵያ ኣብ ደገ ባሕሪ ወናኒት ስለተባይሉ ወይም ዓለም ለኸ ተጠቃሚት ወይም ከምተን ካልኦት ሃገራት ኣብ ላዕሊ ክትበፅሐሉ ወይም እቶም ኣብ ደገ ባሕሪ ምህላው ስዮም ዝህሉ ፀጋታት ኣለዉ نساتم ترى بحيث إنك تدخل إثيوبيا أو أوان بهذا الدرجة أجندة حيلو إن تصور زيه وداعي سلازي بوجل خارج حساب قالك تسوي أجندة كادرية سللاس سل ياو of course بحر الريد ليو نيرونا له ያው ብቱ ሕዝለ በቃ ናይ ታሪክ አጋጣሚ ኮይኑ ኣብ ተጋሩ ያታ መቸም ታበደል ማለት ታዩ ሕወሓት ናብ ስልጣን ትመጽእ ተሎ ኤርትራ ብዓዶም ትሕዝ ተለው ሻዓይቱ ብዙሕ ነገር ምተገበረ ነይሩ ኣብዚ ኮይና ሕዚ ስካብ ዩናይትድ ኔሽን ገለ መለታት ዴሞንስትሬሽን ጌርና ፔቲሽን ኣተኣኻኺምና ብዙሕ ነገር ፅዒርና ነርና ግን እቲ መንግስቲ ባዕሉ ከም ተዓንቶ لو ناي إثيوبيا نتجراوي له بعلو ولا إثيوبيا ناي مفرس عينت سلال نبرة من متقبلنت هنوري عندهم تحزي أفتو لندن كوت لو تمجمع قد ممتاو هرمان كهون بهال ناي سيت ديبارتمنت أفريكان ديسك يجون مرحون يروت السبسا أفتكرت السبسا سولو مرحون لهالله ታይሉ አይ ያው ባህር በር ኢትዮጵያ ያድለያዩ ስለዚህ ባህር በር ጠይቁ ይልዎ ንቶም ናይ ኢትዮጵያ ዴሌጌሽን ማለት ዳሓር መለስ እዩ ነይሩ አይ ባህር በር ናይ ኾነ ናይ ኤርትራ እዩ አይንደሊሉ እዚ ገሪምዎ እንዳውም ከመ ገይሩ ዓዲ ማንም ዓድስ ናይ ባዕሉ ጥቕሚ ኣሕሊፎ ይቢ ካብ ልብል
ምናልባት እሱ ናይ ባዕሉ ናይ መለስ ጥራይ ከይትኾን ኢሉ ንስዩሚ ነባይ ጠይቕዎም ንሳቶም ዘሴም መልሲ እዮም ሂቦሞ ስለዚ ብኡ ገይሩ እዩ ሕዚ ብትግራዋይ ደረጃ ክትሪኦ ተለኻ ለምሳሌ ሕዚ ብጅቡቲ ገይሩ ልመፀ ሓድ እዩ ንኣና ርካሽ ወይስ ብዓሰብ ገይሩ ልመፀ ወይ ብምፅዋዕ ገይሩ ልመፀ እዩ ብጥቕሚ ደረጃ ማለት እዩ ስለዚ ጥቕሚ ኣለዎ ባሕሪ በሪ ናይ ሴኩሪቲ እዩ ጥራይ ናይ ንግዲ ጥራይ ከይኾነ ብሴኩሪቲ ደረጃ ለ لخنا مسارح كتأتي ويلخنا نجار كتب التلخا يا جبوت النحر قينو جبوت رئاية تعرفوا مالتي كل نجار سلازي هاد لايو جن خامي جرنا حزك هذا كله صحتت لا أو تبي له في يوريو تبي له في أو تقرأي ريبريزنت اللي جبريو ولا يقبل حماق تاريخ نقدي الناس وهالناس يخونوا نقالوا لا تواقولوا دمهم لفسوس الليو أقعد أم قينو زي ما في سمويا ስለዚህ ካብ ድሕሪ ሕዚ ብዝተኻለ መንገዲ ምስ ጎረባብትታት ኣብ ቀይሕ ባሕሪ ለለዉ ጎረባብቲ ተነጋጊርካ ብንግግር ኣነ ጦርነት ብስሩ ኣብቲ ኣፍሪካ ጠቕላላ ጦርነት ኣየድሊ ባህላ እየ ብለይ ጦርነት ተነጋጊርካ ግን መፍትሒ ለይብሉ ነገር የለይ ፍታሕ ይኽእል እዩ ኢለ ይኣምን ምስ ኤርትራውያን ይኹን ምስ ጅቡቲ ይኹን ምስ ሶማሌ ይኹን ምስ ሶማሊላንድ ዋላ ምስ ብዝተኻለ መንገዲ ኣብቲ ሪጅን ለለዉ ተሰማምዒኻ ንኩልና ብሓደ እናዓብየሉ ኢና ክንደልል ኣለና ሕዚ እዚ ግሎባላይዜሽን ማለት መስለካ ኣፍሪካ ሓደ ትኾን ተሎ እቶም ምዕራባውያን ጥንቻ ተግነ ማለት እዩ ሓያል ትኾን ማለት እዩ ንእሽተይ ጉልበት ለይህልየካ نحن نوين خاخوين خاجن نحن السبب سخط واقع خوين خا شعيتو يوم تريسورس لوس دولو أفريقيا لقودة لا نجاري اللي مريتا لومعيو بأجريكارتر يكون بقلمله بمينرالس يكون بكل نجارس بقى منهم لقودة لا نجاري اللي قلت أيو قودي له مسيلكا هذا تم مرارة حانيو ديكتاتوري اللي السوي بيتسوي إن حتى تقييمهم تم مسؤول له سبعة تقييمهم قد يولي نتهزبي they don't care مسمع رأى حبايبه تو ريسورس يخد ساقم قل ياو توسنا نجاري دوري لهم خمسين نجاري يحز أفريقيا تقلا لا الدحري تقاريا إيميج على بعلو ملك على دقة بقى دخا تمسواتي بتميت تموت من عينة هفتلي ولهم بقى كعالم دحرت إياتها هاي لا يتعسى بتم خالد عدتات مالتي بزي اللي من تاي خوينو نعم حدا مسينا تلقبر عداقة على مستوى معرضاويان معرك خواني يلقبو حزي رأي أب نيجيري يكون أب قالوا فرنسا يتقوروا نبرد شوطا بزح مسترات الله مالت بزح جود نيو زي جنا يرد أن إحنا حزي إحنا متينري محرا يسأل إرترا يسأل وي قال ملا نبهها الأرسبرسنا أبتميتي ندام ليبقى كل سنداي نهونا يوم برداتا ملك بلنا للو سلازي زي كاوزي كنواتس تقوينو نيرترا لا يتقمميو نعنا لنتكب نجبوت لا يتقمايو نعنا لنتكب سومالي لاند لا مش سومالي لا هم غيرنا سكاب كينيا ولا تخرخاله እንግዲህ ብትል ነበረ ብትስ ተስሕተት ኦሬዲ ተፈጺሙ ስለልኾነ እዚ ብለይ ጦርነት ከፍ ኢልካ ተነጋጊርካ ናይ ባሕሪ ኣክሰስ ተግንየሉ መንገዲ ምህላይ ትኽክል እዩ ግቡእ እዩ እየ ልብል ኣነ ጥቡቕ ሞ ኣይተ ነጋቲ ካብ ሃገር ኣሜሪካ ዋሽንግተን ዲሲ ንስም ተመልከቲ ንዝነበረና ፀንሒት እናመስገልኩ ንቐፃሊ እውን ያው أو حدا جل كنلاون ويم هجراون أجندات نارنا ناوتر الكثير من النظرات نبلوني قرأي مع كم نراها يتصفى أنا لا تصفى قبر يغني لي داركس كرات تملكتنا مس عيت نجاسي هي نزنرنا عن عيت هجراون كنلاون أجندات هنا عن عيت جرمانيا نزنرنا عن عيت يمسيو